ዋይዜማ ዘሰማይ ኩበ ሰማይ እመላእክት ቅዱሳን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ውልዳት መብርሃን ቅድስት ድንግል ማርያም ንሕሩያን ጻድቃን ሰማዕታት ተራዳነት ተአምኑ ህዝበ እግዚአብሔር ከመቀኒኹም አሜን። እትህያውን ቅዱስን ዝሆነ እግዚአብሔር አምላክና ዝኸበረን ዝተመስገነን ይሁን። ራይ እጆን ከምቲ ዝሓለፈ ኣብዚ ሰሙን እዚ ኣዋይዜማ ኣብዚ ተሰሜየ ንሓደሽቲ መዘምራን ምቅናዕ ናይ መዝሙር ኣገልግሎት ካብ ዝቐረቡ ተሳተፍቲ ናብ ዝቕፅል መድረኽ ዝሓለፉ ተሳተፍቲ መነመን ከም ምዃኖም ክገልጽ እየ። መጀመርታ ግና ኣብዚ ዝነበረ ናይዚ ሰሙን እዚ ናይ ሳልሳይ ዙርያ ተሳተፍቲ ኣብ ናይ ኤዲቲንግ ግዜ ናይ ስምን ዝነብረሉ ሃገርን ጌጋ ፀሓፋ ነይሩ። ነዚ ድማ ብኣዳለውቲ ብርግጽ ኣስቢያሎ ቻነል ይቕሬታ ንሓተትና። ነቲ ዝነበረ ጌጋታት በዚ ዝስዕብ ክእረም ብትሕትና ንሓተት። ሓደ ለምለም ተስፋ ማርያም ተባሂሉ ተጻሒፉ ዝነበረ ብልዋም ተስፋ ማርያም ክእረም። ካልኣይ ምስጋና ግርማይ ተባሂሉ ተጻሒፉ ዝነበረ ምስግና ተኽለ ተባሂሉ ክእረም። ሳልሳይ ዲያቆን ዘርኡ ብርሃነ ካብ ጀርመን ተባሂሉ ተጻሒፉ ዝነበረ ዲያቆን ዘርኡ ብርሃነ ካብ አሜሪካ ተባሂሉ ክእረም። ምስናይ ይቕሬታ ብትሕትና ንሓትት። ራይ ካብዚ ብምቕጻል ድማ ኣብዚ ሰሙን እዚ ኣዋይዜማ ኣብዚ ተሰሜየ ናይ ሓደሽ መዘምራ ምቅናዕ ናይ መዝሙር ኣገልግሎት ሽድሽተ ተሳተፍቲ ቀሪቦም ነይሮም። ኣስማቶም ድማ ዝስዕቢ ቀዳማይቲ ትምኒት ሃይለ ካብ ሽወደን፣ ካልይቲ ኤልሳ ወልደኣብ ካብ ኣንጎላ፣ ሳልሰይቲ ሄርሜላ ዮናስ ካብ ስዊዝ፣ ራብዓይ ምስግና ተኽለ ካብ ጀርመን፣ ሓሙሻይ ዲያቆን ዘርኡ ብርሃነ ካብ አሜሪካ፣ ሻድሸይቲ ሉዋም ተስፋ ማርያም ካብ ጀርመን። እዚኣቶም ኣብዚ ሰሙን እዚ ኣዋይዜማ ተሰሜየ ናይ ሓደሽ መዘምራን ምቅናዕ ናይ መዝሙር ኣገልግሎት ኣብ ሳልሰይ ዙርያ ዝቐረቡ ሽድሽተ ተሳተፍቲ እዮም። ካብዚኣቶም ድማ ብናይ ዋይዜማ ደያኑ ከምኡ እውን ካብ ተዓዘብቲ ዝተረኽበ ርእቶ ወይ እውን ኮመንት ብዝተዋህበ ነጥብን ወይ እውን ዝቐረበ ርእቶ ከምኡ እውን ተፈላለየ ሓሳባትን ኣርባዕተ ካብቶም ዝቐረቡ ተሳተፍቲ ናብ ፅቕፅል መድረኽ ሓሊፎም ኣሎ። ንሳቶም ድማ ኣስማቶም ቀዳሜቲ ትምኒት ሃይለ ካብ ሽወደን፣ ካልአይቲ ሄርሜላ ዮናስ ካብ ስዊዝ፣ ሳልሳይ ምስግና ተኽለ ካብ ጀርመን፣ ራብዓይ ዲያቆን ዘርኡ ብርሃነ ካብ አሜሪካ። እዚኣቶም ብናይ ዋይዜማ ደያኑ ዝተዋህበ ነጥቢ ከምኡ እውን ካብ ተዓዘብቲ ካብ ዝተረኽበ ርእቶን ተፈላለየ ሓሳባትን ወይ እውን ኮመንት ናብ ዝቕፅል መድረኽ ክሓልፉ ክኢሎም ኣለው። እግዚኣብሔር ኣምላኽ ንዝጀመርናዮ ኣብ ፍጻሜ ክንበፅሕ ብፀጉ ይደግፈና። ከምቲ ኩሉ ግዜ እንብሎ እውን ሕጂ ናታትኩም ተፈላለየ ሓሳባትን ርእቶታትን ድማ ክመፀና ጽሑፉልና ብትሕትና ንሓትት። እግዚኣብሔር ኣምላኽ ብፀጉ መብርሃን ቅድስት ድንግል ማርያም ብኣማልነታ ሕርያን ጻድቃን ሰማዕታት ብተራዳእነቶም ኣይፈለዩና። ስለቲ ኩሉ ክብርታቱ እግዚኣብሔር ኣምላኽና ክብሪ ምስጋናን ይብፃሕዮ። ኣሜን። ሰውትርክ ማኒልካ ብበገና
ጸጋሃ